ኣብ ሃገርና ዝበዝሕ ህዝቢ፣ ብፍላይ ድማ እቲ ኣብ ገጠር ዝነብር፣ ብሕርሻን መጓሰን ዝናበር እዩ። ምርባሕ ጥሪት ሓደ ካብ ንጥፈታት ሕርሻ ኮይኑ፣ ኣብ ውሕስነት ምግቢ ዓቢ ኣበርክቶ ይጻወት። እዞም ጥሪት ከም ምንጪ ጸባን ውጽኢት ጸባን ስጋን ኮይኖም ዘገልግሉና እንስሳ፣ ብዝግባእ ጽሬትን ጥንቃቐን ምስ እንሕዞም ረብሓ ክህቡና እንከለዉ፣ ብግቡእ ምስ ዘይንሕዞም ድማ በንጻሩ ኣብ ጥዕናና ጉድኣት ከውርዱልና ይኽእሉ። ዋላ እኳ ብዙሓት ሕማማት እንስሳ ናብ ሰብ ዝመሓላለፉ እንተኾኑ፣ ኣብ ሃገርና ግን ብዝግበር ቀጻሊ ክታበት ገለ ውሑዳት ጥራይ እዮም ዘርእዩ። ይኹን እምበር፣ ነዞም ተሪፎም ዘለዉ ሕማማት ንምጥፋእ እውን ሚኒስትሪ ሕርሻ ኣብዚ እዋን ክኢላታት ብምውፋር ይሰርሓሉ ኣሎ። ገለ ካብ ተርእዮታት ሕማማት እንስሳ ንምጥቃስ፣ ሕማም ዕቡድ ከልቢ፣ ኢንፍሉዌንዛ፣ ኣዕዋፍ ብሩሰላ እዮም። እዞም ሕማማት ናብ ሰብ ብመንከስቲ፣ ምትንካፍ፣ ኣየር፣ ፍርያቶም ብምብላዕን ብምስታይን ከመሓላለፉ ይኽእሉ። ናይ ሎሚ መደብ ፍረ ጻዕሪ እምበኣር፣ እቲ ብመንገዲ ጸባን ውጽኢት ጸባን ከምኡውን ዘይበሰለ ስጋ ብምብላዕ ዝመሓላለፍ ሕማም ምብርዓን ኢና ሒዝናልኩም ቀሪብና ዘለና። ሕማም ምብርዓን እንታይ ማለት እዩ? ብኸመይ ይመሓላለፍ? ኣብዚ እዋን ኣበይ ከባቢ ይረኣይ ኣሎ? ነዚ ጸገም ንምፍታሕ እንታይ ጻዕሪ ይካየድ ኣሎ? እዝን ካልእን ዘጠቓለለ ትሕዝቶ ዝስዕብ ትሕዝቶ መደብና ክምልሶ እዩ። ሕማም ምቑላዕ ብባክተርያ ዝመጽእ፣ ብሩሰሎሲስ ዝበሃል ባክተርያ ዝመጽእ ሕማም ኮይኑ፣ ንሰብን ንእንስሳን ዘጥቅዕ ሓደገኛ ሕማም እዩ። እዚ ሕማም እዚ ቀንዲ ምልክቱ ምንጻል ወይ ምቑላዕ ኮይኑ፣ ኣብ ተባዕትዮ ከዓ ናይ ፍረ ነፍሲ ምሕባጥ ነድሪ የስዕብ። ኣብ ክልቲኡ ጾታታት ከዓ መላግቦታት ይሓብጥ። እዚ እቲ ቀንዲ ምልክታቱ ኮይኑ፣ ንኣገባብ ምትሕልላፉ ኣብ ሰብን ኣብ እንስሳን፣ ኣብ እንስሳ ብወሲብ ይመሓላለፍ። እቲ ቀዳማይ፣ ካልኣይ ብፈሳሲ ናይ ርሕሚ፣ ሽንቲ፣ ቀልቀል ኣቢሉ ኸዓ ክበልዖ ከሎ፣ ኣብ ሳዕሪ ተሓዊሱ ክበልዖ ከሎ፣ እታ እንስሳ ናብ እንስሳ ክሓልፍ ይኽእል። ናብ ሰብ ከዓ ብዘይመኸነ ጸባ ምስታይ፣ ጸባ፣ ውጽኢት ጸባ ዘይመኸነ፣ ስጋ ብግቡእ ዘይበሰለ ምስ ንበልዕ፣ በዚ ኣገባብ እዚ ክሓልፍ ይኽእል። ኣብዚ እዋን ኣብ ንኡስ ዞባ ሰረጀቓ ዝርጋሐ እዚ ሕማም ኣብ ምንታይ ደረጃ ኣሎ? ዞባ ማእከል ጨንፈር ጥዕና እንስሳ እንታይ ጻዕርታት የካይድ ኣሎ? ኩነታት ብሩሴላ ኣብ ዞባ ማእከል ቅድም ከም ተርእዮታት ኣብ ናይ ጸባ ከብቲ እዩ ብዝሒ ዝረአ ነይሩ። ካብ 2009 ኣትሒዝና ከዓ ምርመራታት ነካይድ ነይርና። ሰለስተ ግዜ ስጋዕ ሕጂ ምርመራታት ኣካይድና ኣለና። 2009፣ 2003፣ ኣብዚ ሕጂ ከዓ 2016 ሰለስተ ግዜ ኣካይድና ምርመራ። ካብቲ ናይ ቀደም ኣብ ጸባ ከብቲ ሕጂ እንዳጎደለ መጽእ ኣሎ። ገለገለ ስጉምቲ ተወሲዱ ነይሩ ቅድም፣ ናይ ምእላይ ስጉምቲ። ብድሕሪ ግን እቲ ተርእዮታት እንዳጎደለ መጽእ። ሕጂ ብዝያዳ ገኒኑ ዘሎ ግን ኣብ ጤለ በጊዕ፣ እዚ ብሩሴላ ሜሊቴንስ ዝበሃል ኮይኑ፣ ብዝያዳ ኣብ ንኡስ ዞባ ሰረጀቓ ብብዝሒ ይረኣይ ኣሎ። ነዚ ኸዓ ቀጻሊ ምክትታል እንዳገበርና፣ ጎስጓስ ኣብቲ ህዝቢ እንዳካየድና ንከታተሎ ኣለና። ኣብዚ ሓጺር ግዜ እውን ሰርቨይ ኣካይድና ኣለና። እዚ ሰርቨይ እቲ መልሲ ረኺብና ኣለና። ኣብዚ ሓጺር ግዜ ክታበት ከነካይድ ተስፋ እገብር። ብዛዕባ እዚ ሕማም ብሩሴሎሲስ ወይ ሕማም ምቁላዕ ዝበሃል ኣብዚ ንኡስ ዞባና ብዙሕ ክሳያስ የርኢ ጸኒሑ እዩ ሓያለ ግዜ። ሕጂ እቲ ሕማም ከምዚ ክኢላታት ዝገለጽዎ ኣብ ሕክምና እዩ ዝልለ። ሕክምና ምስ ተለለዩ ድማ ሚኒስትሪ ሕርሻ ይሕበር፣ ብኡ ኢና እቲ ስራሕ ከነካይዶ ጸኒሕና። ሕጂ እቲ ቀንዲ ጸገማቱ እንታይ እዩ ጸኒሑ? እቲ ሕማም ምስ መሓውር ዝተሓሓዝ ስለ ዝኾነ እውን ቁሩብ ምስ እምነታት ይኸይድ። ናብ እምነታት ስለ ዝኸይድ ሕጂ ኣብቲ ህዝቢ ቁሩብ ናይ ንቕሓት ጸገማት ጸኒሑ እዩ። ሕጂ ነዚ ክንቃለሶ ጸኒሕና ኢና። እቲ ቃልሲ እንታይ እዩ? ጥሪት ምስ ህዝቢ ተኣሳሲረን ዝኸዳ ስለ ዝኾና፣ ብፍላይ እዚ ከባቢና ገዛ ምስኡ እየን ዘንብረን። ምስኡ ዘንብረን ስለ ዝኾነ፣ ብምስኡ ተኣሳሲሩ እውን ካብቲ ረብሐአን እቲ ፍቕሪ እውን ኣሎ ምስአን ማለት እዩ። ሕጂ እቲ ብአን ዝመጽእ ሕማም ዝብል እምነት እውን ኣይጸንሐን። ምስ ካልእ ኣተሓሕዞ ጽልኢ ፈጥር፣ ካልእ ፈጥር፣ ግን እቲ ሕማም እናተለለየ ብሕክምና ክፍወሱ ምስ ጀመሩ ግን ድሮ ከነለልዮን ክንፈልጦን ጀሚርና ማለት እዩ። ስለዚ ከም ምምሕዳር እንታይ ኢና ንገብር? ጎስጓስ ኣብቲ ህዝቢ። እዚ ሲ ብእምነት ዝመጸ ነገር ወይ ብኻልእ ክሳብ ዘይኮነ፣ እቲ ሕማም እዚ በተን ጥሪትና ካብቲ መምርሒ ናይ ሚኒስትሪ ሕርሻ፣ ካብቲ መምርሒ ናይ ሚኒስትሪ ጥዕና ወጻኢ ንኸይድ ስለ ዘለና፣ ጸባ ኣፍሊሕና ክንሰቲ ካይፍላሕና ስለ ንሰቲ፣ ጽሬተን ኣብ ምሕላው ስለ ዘይንሕሉ ዘለና፣ ኣብ ጥሪት ምህላው እምበሪ ከመይ ኢለን ኣርባሕቲ ዝኾና ውሑዳት ጥሪት ክንገብር ዘይምፍታን፣ እዚ ዓይነት እዩ እቲ ነቲ ሕማም ከጋድዶ ጸኒሑ ማለት እዩ። ሕጂ ሓሓሊፉ እቲ ንኡስ ዞባ ዳርጋ ኣብ ብዙሓት ዓድታት ተስፋሕፊሑ እዩ ተበልካ እውን ሓሶት ኣይኮነን። ሕጂ ክንገብሮ ዝጸናሕና ጎስጓስ ግን እንዳተፈልጠ ስለ ዝኸደ፣ ሕክምና እንዳፈለጦ ስለ ዝኸዱ ግን ቀልጢፍካ መግትኢ እዩ ክግበረሉ ጸኒሑ ማለት እዩ። ድሕሪኡ እተን ተለለያ ጥሪት ከ እንታይ ይኹና ዝብል ድማ ናህና ተራ እዩ። ኣብዚ ሕጂ ነቶም ኣመሓደርቲ እንዳነገርካ፣ ንኣናበርቲ እንዳሓበርካ፣ እቲ ህዝቢ ክተሓባበር ከም ዘለዎን ክጠፍኣ ከም ዘለዎን፣ እታ መሰረታ ክጠፍኣ እዩ ዘለዎን ወይ ከልግሳ እዩ ዘለዎን። ስለዚ ኣብዚ ሕጂ ጥሪት ምስኡ ዝዓበየት፣ ምስኡ ዝጸንሐት ከልግስ ዝህልዎ ስምዒት ቀሊል ኣይኮነን። ስለዚ ኣብዚ ሕጂ ምትሕብባር ናይ ኣመሓደርቲ ክህሉ፣ ክተባባዕ ከም ዘለዎ፣ ጥዕና ናይ ሕብረተሰብ ስለ ዝኾነ ንኹሉ ግምት ሂቡ እዘን ዝሓምኦ ዘለዋ ጥሪት ከልግስ ክኽእል ምእንታን ኢና ጎስጓሳት ካይጸኒሕና ኣብ ገለ ዓድታት እውን ተዓዊትናሉ። ሕማም ምብርዓን ካብ እንስሳ ናብ ሰብ ስለ ዝመሓላለፍ፣ ነዚ ሕማም ንምጥፋእ ሚኒስትሪ ሕርሻ ምስ ሚኒስትሪ ጥዕና ብናይ ሓባር ስራሕ እዩ ዝዓዪ። ሕማም ምብርዓን ወይ ሕማም ምቑላዕ ዝበሃል ኣብ ሰባት ዘምጽኦ ሳዕቤናት ወይ ከዓ እቲ ጠንቂ እንድሕር ኮይኑ፣ እቲ ባክተርያ ብሩሴላ ዝተባህለ እዩ ዘምጽኦ። ካብ ሕሙም እንስሳ ከዓ ናብ ጥዑይ ሰብ እዩ ዝመሓላለፍ ማለት እዩ። ዘርእዮ ምልክታት እንድሕር ኮይኑ፣ ከም ምልክታት ብዙሕ ዝበሉ ምልክታት እዮም ዘለዎ ሕማም ምብርዓን። ምኽንያቱ ንተፈላለየ ክፍሊ ኣካላትና ስለ ዘጥቅዕ፣ ብኡ መጠን ከዓ እቶም ዘምጽኦም ምልክታት ብዙሓት እዮም። እቶም ኣዝዮም ገኒኖም ዝረኣዩ ንምጥቃስ ዝኣክል ግን፣ ሸውሃት ምዕጻው ኣሎ፣ ድኻም ኣሎ፣ ቃንዛ ርእሲ፣ ቃንዛ ሕቖን መለጋግቦታትን ከዓ ብብዝሒ ይረኣይ ማለት እዩ። ኣብቲ ናይ ክሳይ እውን፣ ናይ መጨረሻ እውን ቅዛነት እውን ኣሎ ማለት እዩ። እዞም ሳዕቤናት እዚኦም ከምጽኡ ይኽእሉ እዮም። ከምቲ ኣቐዲምና ዝገለጽናዮ፣ ሕማም ምብርዓን ካብ እንስሳ ናብ ሰብ ስለ ዝመሓላለፍ፣ ኣብ 2014 ሓደ ነባሪ ዓዲ ሓየሎ ዝኾነ ሰብ በዚ ሕማም ከም ዝተታሕዘ ብክኢላታት ጥዕና ስለ ዝተረጋገጸ፣ እዚ ሓበሬታ ድማ ናብ ክኢላታት ሕርሻ ናይዚ ንኡስ ዞባ ስለ ዝበጽሐ፣ ብቕልጡፍ ዳህሳስ ክግበር ከም ዝጀመረ እዩ ዝገልጽ ክኢላ እንስሳ ኣቶ ምስግና። ሓደ ሰብ ፖዘቲቭ ኮይኑ ምስ ጸንሐ፣ እዞም ንኡስ ዞባ ሚኒስትሪ ጥዕና ማለት እዩ፣ ናይዚ ንኡስ ዞባ ሰረጀቓ፣ ሓደ ሰብ ኣብ ዓዲ ሓየሎ ተረኺቡ ኣሎ በዚ ሕማም እዚ እሞ ዳህሳስ ግበሩ ዝብል ሓበሬታ ምስ መጸና፣ ንሕና ብመንገድና፣ እዚ ኣብ 2014 እዩ ዝኸውን ዘሎ፣ ብመንገድና ኣብ ሽማንጉስ ታሕታይን ኣብ ሓየሎን ዳህሳስ ጌርና። ኣብቲ ዝገበርናዮ ዳህሳስ ናይ ክልተ ሳምፕል በዚ ሕማም እዚ ዝተለኽፋ ጸኒሐናና ማለት እዩ። ካብ 2014 ስጋብ ዝሓለፈ ዓመት 2019 ዋላ እቲ ናይ ሰብ ተርእዮታት እንተነበረ፣ ብኣና ግን ዝተገብረ ብዙሕ መርመራታት ኣይነበረን። ኣብ 2019 ግን እዚ ሕማም እዚ ብፍላይ ኣብ ሽማንጉስ ላዕላይ ካብ ሓደ ስድራ ስጋብ 9 10 ሰባት ዝሓመሙ ምስ መጸ፣ ኣብቲ ዓዲ ካብ ብዙሕ ስድራ ቤታት ክሓማ ምስ ጀመራ ኣቢልና ማለት እዩ። ንሕና ኸኣ ካብቲ ሚኒስትሪ ጥዕና ናይ ንኡስ ዞባ ወሲድና እቶም ዝሓመሙ ሰባት ዝርዝር ኣስማት ወሲድና፣ እተን ዝውንንወን ጥሪት መርመራ ጌርና ማለት እዩ። ምስ ላቦራቶሪ ጥዕና ናይ እንስሳ ተሓጋጊዝና ማለት እዩ። ደም ኣኪብና ወሲድና፣ ካብዚ 49 ሳምፕል ወሲድና ካብቲ ዓዲ ማለት እዩ። ካብዚ 49 ዝወሰድናዮ ሳምፕል 19 በቲ ሕማም ዝተለኽፋ ጸኒሐናና። ስለዚ እቲ ዝርግሐ ናይቲ ሕማም ብብዝሒ ከም ዘሎ ኣረጋጊጽና። ንዞባን ናብ ካልእን ሪፖርት ጌርና ማለት እዩ። በዚ መሰረት ቅድሚ እዚ ናይ ኮሮና ግዜ ዝነበረ ብዝሰፍሐ መርመራ ክግበር ኣለዎ ስለ ዝተባህለ ኮለላ ጌርና ኣብዚ ንኡስ ዞባና ዳርጋ ኣብ ነፍሲ ወከፍ ዓዲ ከም ዘሎ ኣረጋጊጽና ኣለና ማለት እዩ። ነዚ ሕማም ምብርዓን ብዝግባእ እንተዘይፈሊጥካዮ፣ ኣብ ሰብን እንስሳን ንኸስፋሕፍሕ ዕድል ይፈጥር። ከምኡውን ግዳያት ናይዚ ሕማም ካልእ ትርጉም ብምሃብ ናብ ዘየድልዮ ፍወሳን ብምኻድ ዘየድሊ ወጻኢታት ይገብር። 2019 ወርሒ 10 እንድዩ ሽማኑስ ላዕላይ ተራእዩ። ንፈለማ እዋን እዩ ኣብ ዓድና ተራእዩ። እዚ ሕማም እዚ ክመጽእ ከሎ ሕጂ ንሕና ኩላህና ኣይንፈልጦን ኢና። ዘይንፈልጦ ስለ ዝጸናሕና ነቲ ህዝቢ እውን ቁሩብ ኣፈናቒልዎ እዩ። እቲ ዘይምፍላጥ ብጸባ ዝመሓላለፍ ንፈልጥ ኢና። እቲ ህዝቢ እውን ከየሞቐ ይሰትዮን እዩ ጸባ። ግን ከይፈለጥናዮ ዳርጋ ሸሞንተ ገባር ምስ ስድራ ቤቶም ፈቐዶ ማጨሎት፣ ፈቐዶ እንዳ ጠንቋላይ ክኸዱ ጸኒሖም እዮም። ድሕሪኡ ግን በዚ ከባቢና ብምምሕዳር ኣብዚ ሕክምና ምሳና ዘሎ ድሕሪ ክንደይ ጻዕሪ፣ ዋ፣ እዞም ሰባት እዚኣቶም ስለምንታይ እዩ ከምዚ ኮይኑ? እስኪ ደም ንሰደሎም እሞ ናብ ቪላጆ ላቦራቶሪ ክንሪኦ ተባሂሉ ከይዱ። ኣብ ላቦራቶሪ ምስ ተራእየ እዚ ሕማም ቁላዕ ኮይኑ ተረኺቡ ማለት እዩ። እቲ ኩሉ እቲ ሕብረተሰብ ንቕሓት ስለ ዘይጸንሐ፣ ኣፍልጦ ስለ ዘይጸንሐ፣ ሕማም ቁላዕ ትበሃል ከኣ ሰሚዕናያ ስለ ዘይንፈልጥ፣ ነቲ ህዝቢ ቁሩብ ተበዲሉ ጸኒሑ እዩ። ድሕሪኡ ብዝተገብረ መጽናዕቲ ግን ውጽኢቱ ምስ ተራእየ፣ ኣብ ላቦራቶሪ ምስ ከደ፣ ኩሉ ምስ ተጸንዐ፣ እቶም ሸሞንተ ዝኾኑ ገባር ብስድራ ቤት እዮም ሓሚሞም። ኣይሞቱን። ኣጋጣሚ ኣደንጉዩ ዝቐትል ሕማም እዩ። ድሕሪኡ ግን እቲ ሕክምና ምስ ተራእየ፣ እቶም ገባሮ ምስ ስድራ ቤቶም ኣብ ሒማቕ ቅርሕንቲ ኣትዮም ነይሮም። ኣብ ሕክምናዊ ክንክን ምስ ተገብረሎም ግን ብምሉኣቶም ሓውዮም ኣብ ሰላማዊ መነባብሮኦም ከኣ ይኸዱ ኣለዉ ማለት እዩ። ወደይ ልክዕ ሓሚሙ ነይሩ፣ ሕማም ብሬሴላ ዝበሃል ናይ ጸባ። ሓዝ ሓዝ ከይደ ክልተ ምዕልቲ ክጠቕሞ ኣይከኣለን። ኣብ ሳልሳይ ምዕልቲ ሕጂ ጠንቁ ተፈሊጡ። ቅድሚኡ ዝነበረ ደኣ እንታይ እሞ ስለ ዘይፈለጥናዮ ማጨሎት ከድና፣ በጺሕና ኣብ ኩሉ ክጠቕሞ ኣይከኣለን። ደሓር እስከ ንፈትን ኢልና ሓዝ ሓዝ ምስ ከድኩ ከኣ ኣብ ሓዝ ሓዝ እውን ኣብ ሳልሳይ ምዕልቲ ድዩ ገለ እዩ ኣዚዙሉ። ንኡረታ ኪድ ኢሉኒ። ኡረታ ከኣ ንብላጆ ኣዚዙሉ። ካብ ብላጆ ሽዑ ሓውዩ ናልካ ኣብ ስርሑ ከይዱ ኣሎ ሕጂ። ጠንቂ ደኣኒ ጸባ ኣፍሊሕኻ፣ ጸባ ግን ጸባ ኣፍሊሕና ሕጂ ነርግኦ ኣለና። ካብኡ ንድሕሪት ኣፍሊሕኻ፣ እርግኦ ኣሎ ሰብ። ይፈልሕ ኣሎ። ዋላ ሓንቲ። ሕጂ ኩሉ ጠንቁ ተምሂሩ እዩ እቲ ዓዲ። ፈሊጥዎ። ዝተታሕዙ ነይሮም ከማን ነጊረዮም እየ። መንግስቲ ኣብ ኣሎ ከምኡ ተጸሊእዎ ነይሩ። ከይዱ ሓውዩ እሱ እውን። ብላጆ ምስ ከደስ ኩሉ እቲ ሕማም ጠንቁ ተፈሊጡ። ኣነስ እዚ ሕማም እዚ ዋላ ሓንቲ ኣፍልጦ ኣይነበረንን። እዚ ኣብ ታሽሞ፣ ኣብ ሕክምና ከይድ ዋላ ሓንቲ ከይና ገለመለ ህቡኒ ኣይ ታሽሙ ኮነን ድሕሪ ታሽሙ ካላስ ተኻኢለ ከም ዘይሰርሕ ኮይነ፣ ተሪፈ ማለት እዩ። ካብኡ ነስመራ ክኸይድ ሕክምና ታሽሙ እውን ወረቐት ሃቡኒ ኢለዮም። በዚ ጽሒፎምለይ ወረቐት ሂቦምኒ ንሓዝሓዝ ከይደ። ኣብ ሓዝሓዝ ከይደ እቲ ሕማም ተመርሚረ ተፈሊጡ ማለት እዩ። ንስኻ ፐረስለሲ ሕማምካ፣ ሕጂ ግን መድሃኒት ኣብ ዓዲ ስለ ዘለካ ኣብ ዓዲ ከይድካ ተረአ፣ ኣብ ዓዲ ከይድካ ተሓከም ኢሎምኒ። መቸም ኣነሲ ከምዚ ኮይነ ከይድ እውን ዝብል ሕልሚ ነበረንን። ተኻኢለ ከም ዘይሓልፍ። ኣብኡ ኣብዚ መጺአ፣ ኣብዚ ሰለስተ ቅነ ደቂሰ፣ መድሃኒት መራፍእ ተወጊአ፣ መድሃኒት ከኒና ረኺበ። ነዚ ምስ በላዕኩ ነብሰይ ተመሓይሸ ማለት እዩ። ሓውየ ኣብዚ እኒሆ ከምዚ ኢለ ከይድ ኣለኹ። ቃንዛ ኩሉ ሕቖይ ነብሰይ ለሚሱ እዩ፣ ካላስ ሓፍ ኣይብል ኮፍ ኣይብል። ሕቖይ ጨሪሱ ኣይነበረን። ኩሉ ነብሰይ ተኸታኺቱ ፍሉይ ታሽሙ እዩ ነይርኒ። ኣብኡ፣ ኣብዚ መጺአ ተራእየ፣ መድሃኒት ረኺበ ሓውየ ማለት እዩ። ጸብጻብ ሚኒስትሪ ጥዕና ንኡስ ዞባ ሰረጀቓ ከም ዝሕብሮ፣ ቁጽሪ ሕሙማት ሕማም ምብርዓን ብኣሃዝ ክረኣይ እንከሎ፣ ካብ ግዜ ናብ ግዜ እናወሰኸ ይመጽእ ከም ዘሎ እያ ትገልጽ። ብሓፈሽኡ ሕማም ብሩሴሎሲስ ኣብዚ ንኡስ ዞባና ኣብ 2014 እንድዩ ጀሚሩ። ካብ 2000 እቲ ብመሰረት ጸብጻብና ዝሕብሮ ካብ 2015 ስጋዕ 2020 እንዳዓበየ እዩ ዝመጽእ ዘሎ። ምኽንያቱ ኣብ 2015 11 ሕሙማት ነይሮምና፣ ባዕልና ዘለለናዮም። ኣብ 2016 ሽዱሽተ ሕሙማት ነይሮምና፣ ኣብ 17 ኣይነበሩናን። ኣብ 2018 16 ነይሮምና። ኣብ 2019 ግን ናብ 32 ሕሙማት ደይቡ። ሕጂ ስጋዕ እዚ በጺሕናዮ ዘለና ወርሒ 8 እውን 19 ሕሙማት ኣለዉና። ስለዚ እቲ ሕማም እንዳወሰኸ እዩ መጺኡ ካብቲ መጀመርያ ዝነበረሉ። ብሱቕ ኢሉ ጥራይ ደይኮነ እውን እቲ ኣቐዲሙ እዚ ሕማም እዚ ኣይነበረን እውን ኣይብልን እየ ማለት እዩ። ከመይ እንድሕር ኢልክኒ፣ እቲ ናይ ምልላይ፣ ናይ ምፍታሽ ናይቶም ሓካይም ዝነበረ እውን፣ እዚ ሕማም እዚ ከምዞም ኔግሌክት ትሮፒካል ዲሲስ ዝበሃል ካብኦም ሓደ እዩ። ሕጂ ተገሊሉ ገለ ስለ ዝጸንሐ፣ እቲ ምጽእ ኢልካ እቲ ሕሙም እዚ ምልክታት ሒዙስ ናብቶም ካልእ ሕማማት ዝጸጋጋዕ ነይሩ እዩ። ሕጂ ግን እቲ በቲ ሚኒስትሪ ጥዕና ዝህቦ ዘሎ ቀጻሊ ናይ ተሃድሶ ትምህርትን በዚ መሰረት እቶም ኣባላት እውን ብቐረባ መጺእዎም ነዚ ምልክታት እቲ ሕሙም ሒዙ ቀልጢፎም ፈቲሾም ናይ ምልላይ ተኽእሎን ብቕዓት እውን ኣጥርዮም ስለ ዘለዉ እዩ እቲ ቁጽሪ እውን ምናልባት ወሲኹ ክብል ዝኽእል እምበር ኣይነበረን ክትብል እውን ኣይትኽእልን ኢኻ ማለት እዩ። ህላውነት ሕማም ምብርዓን ኣብ ንኡስ ዞባ ሰረጀቓ ብክኢላታት ሕርሻ ዝተረጋገጸ ሓቂ እዩ። ነዚ ሕማም ንምቁጽጻር እንታይ ጥንቃቐ ክግበሩ ኣለዎም? ነዚ ሕማም ንምቁጽጻር ዝግበር ንጥፈት ብዓቢኡ ጎስጓስ ኣብ ሕብረተሰብ ምክያድ እዩ። ኣፍልጦ ሕብረተሰብ ኣብዚ ሕማም የዕቢኻ ከመይ ጌርካ እሶም ክከላኸሉ ከም ዘለዎም ምሕባር እዩ። ሓደ ካብቲ መከላኸሊ እዩ። ብፍላይ እቲ ሓረስታይ ጸባ ዘይመኸነ ከይሰቲ፣ ስጋን ውጽኢቱን ብግቡእ ኣብሲሉ ክምገብ፣ ኣብቲ ናይ ክሕርስዎ እንከለዉ ብፍላይ ሓረስቶት ግቡእ መከናኸኒ ጓንቲ ድዩ መሸፈኒ ናይ ገጽ ገለ ገይሮም እንተሕረስዎን ተመራጺ። ግቡእ መከናኸኒ ከይገበርካ ምባል ግን መጀመርታ ነብስኻ ሓደጋ ኣምጺኻ ኣብ ስድራኻን ሳዕቤን ስለ ዘለዎ እንተዘይሓገዝዎ ንሓይሽ ኣብ ግዜ ሕርሲ። እዚ ሕማም እዚ ኣብ ምቁጽጻር እንድሕር ኮይና እቶም ከምጽእዎ ዝኽእሉ ጠንቅታት ኢና ብመጀመርያ ክንከላኸሎም ዝግባኣና። ንሳቶም ብምንታይ ብምንታይ ይመጽእ እንተኢልና ጽቡቕ ገይሩ ዘይፈልሐ ጸባ፣ ውጽኢት ጸባን ዘይበሰለ ስጋ ብምምጋብ፣ ብጉድለት ጽሬት እውን ምስቶም ሕሙማት እንስሳታት ምትንኻፋት እንድሕር ኣልዩና፣ ምስ ቀልቀሎም ይኹን ዋላ ምስ ገለገለ ፈሳሲታቶምን ምትንኻፋት እንድሕር ሃልዩ፣ እሞ ኸዓ እንድሕር ግቡእ ጽሬት እንድሕር ዘይተጠቀምና፣ በዚኦም ክመሓላለፍ ስለ ዝኽእል፣ ነዚኣቶም እንድሕር ተጠንቂቕናሎም፣ ነዚ ሕማም እዚ ክንከላኸሎ ንኽእል ኢና ማለት እዩ። ኣብቲ ደረጃ ፍወሳ እንድሕር ኮይኑ ከዓኒ፣ እቲ ሕሙም ቀልጢፎም እዞም ምልክታት እዚኦም ኣቐዲመ ክገልጾም ዝጸናሕኩ፣ ንዕኦም ሪኡ፣ ኣብ ትካል ጥዕና እንድሕር መጺኡ፣ እቲ ግቡእ ፍወሳ በብደረጅኦም ብዕድመ መሰረት ንዓበይቲ ይኹን ንንኣሽቱ ፍወሳ ኣለዎ ማለት እዩ። ስለዚ ብኸምዚ ክንከላኸሎ ንኽእል ኢና። ክሓዊ ሕማም ዝኽእል ሕማም እውን እዩ እዚ ሕማም እዚ። ምኽንያቱ ከምቲ እቲ ጠንቂ ኣቐዲመ ዝገለጽክዎ ባክተርያ ስለ ዝኾነ፣ ጸረ ባክተርያ መድሃኒት ብምውሳድ ከኣኒ ተኸታቲልካ እንድሕር ወሲድካዮ ክትሓዊ ትኽእል ኢኻ። ከምዚ ክኢላታት ክገልጽዎ ዝጸንሑ፣ እዚ ሕማም እዚ ኣብ ደቂ ሰብ ክሳብ ምብርዓን ወይ ምንጻል ጥንሲ፣ ኣብ ደቂ ኣንስትዮ ከምኡ እውን ኣብ ደቂ ተባዕትዮ ምምካን ከብጽሕ ስለ ዝኽእል፣ ኩሉ ኣካል ሕብረተሰብ ነቲ ኣቐዲሙ ዝተገልጸ ሞያዊ ምኽሪ ክኢላታት ከተግብር ይግባእ። ከምቲ ካብ ሓሚምካ ሕክምና ተኸናኺንካ ጥዕና ከም ዝበሃል፣ ሕጂ እውን ንቕሓትና ብምብራኽ ኣንጻር እዚ ሕማም ንቃለስ።